أرست زينا إثيوبيا بسنكلوت كبابيير زبصح غدات نمنكاي زخلو سرحتي قدمت نقاندا سرحت مخانا تغليص أب كل التجراي 500 زراتي زبنا مهرتي كل تشن 10 شوعتن أم تمرت كم ساكبة بيرو حرشان لمعت قصر نجزاهم محدارتي كل الأفليتو وصايت مالي بريزيدنت مرص ازكايدت سوماليلاند دحري مرص انا بسروع من قسقاسا كم استملست تغليصو سلامتنا አዲስ አበባ ካብዝ መደብሩ ስቱዲዮ ኢቲቪ ተቀበሉ ክቡራት ተከታተልቲ ነሳዓት ዝተዳለው ዜናታት ሒዝናልኩም ቀርብና ለና ዜናታት ጌታቸው አሉ ምሳኹም ክጸንሐ ሰና ምክታል ንኮነልኩም ትምኒታዩ ፈለማ ሐጽርት ዜናታት ፕሬዝዳንት ታዬ አጽቀሥላሴ ምስ ፕሬዝዳንት አዘርባይጃን ኢልሃም ኢሊየቭ ዘትዮም ፕሬዝዳንት ታዬ አጽቀሥላሴ ኣብ ጉባኤ ለውጥ ከባቢ አየር ኮፕ 29 ودو حورات منغستات نمستاف اب أذربيجان باكو كم زلو يذكر قدنا قلني تقباي مس بريزيدنت تاهجر إلهام إليف بمرخاب مزتايوم ترندز أبسيبو ኢትዮጵያ ቃል ዝታተወሎም ስምምዕነታት ለውጥ ከባቢ አየር ቆጽራ ሰሪሓት ተረክብ ሃገር ከም ዝኾነት ፕሮግራም ልማዓት ውድብ ሕቡራት መንግስታት UNDP ገሊጹ ካብ ዱባይ ክሳብ ባኩ ኣብ ዝሓለፈ ሓደ ዓመት ኢትዮጵያ ኣብ ለውጥ ከባቢ አየር ዝሰርሐቶም ስራሕቲ ዝጠመተ መድረኽ ዘተ ምስ መዳርግቲ ትካላት ፓቪሊየን ኢትዮጵያ ተኻይዱ ሚኒስትር ልማዓትን ፕላንን ዶክተር ፍጹም አሰፋ ኢትዮጵያ ካብ ለውጢ ፖሊሲ ጀሚሮ ኣብ ሓምለዋይ ኣሰር ተሓዳሲ ሓይሊ ከምኡውን ባዝርቲ ዓርሳ ንምኽኣል ብዙሓት ስራሕቲ ትሰርሕ ከም ዘላ ገሊፀን ኣብ ጉባኤ ኮፕ 28 ዝተኣተው ስምምዕነታት ለውጢ ከባቢ አየር ከም ዝፈጸመት እውን ተዛሪበን መሻርክቲ ልማዓት ብግድኦም ዓለም ዝባደሙ ከባብታት ብደኒ ንምሽፋን ኣማራፅታት ሓይሊ ሙሉእ ንሙሉእ ብተሓዳሲ ሓይሊ ንምትካእ ዝሓዘቶ ትልሚ ኢትዮጵያ ቀዲማ ጀሚራቶ ኢሎም ብፍላይ ኣብ ሓምለዋይ ኣሰር ዝስራሕ ዘሎ ስራሕ ንኻልኦት ሃገራት ዓለም ኣብነት ዝኸውን ኢሎም ስለዝኾነ ኢትዮጵያ ነትሰርሖ ዘላ ስራሕ ደገፍ ክንገብር ኢና ምባሎም ካብቲ ሚኒስቴር ዝረኸብናዮ ሓበሬታ የርድ أبز حلف 4 عامات إثيوبيا أب كونفرنس دبلوماسي وصيتها وصراح كم زكايدت منستير قدات وصاي أفليتو أقبال قالت منستير أمباسادر نبيات جيتاتشو أبزهابو ومبرهيم أب قدام 4 عامات كل تشن 10 شوعتنا متمرت لعلي 3 عالم لها كونفرنسات أب أديس أبا كم سخايدو تزاريبهم سلازخونه إثيوبيا أب كونفرنس دبلوماسي وصيتها وصراح كايدايلهم توم كونفرنسات أب هنصت صباقه ممعبال أتاو توريزم استفلاليو لمدتات أب حدا بوتان جزن مركب لعل جدا كم زنبرم تزاريبهم ጉጅለልኡኽ ደቡብ ሱዳን ኣብ ክፍለ ከተማ አቃቂ ኣብ ዝርከብ ገባር ሰናይ ተረኺቡ በቲ ገባር ሰናይ ንዝተሳለጡ ልምዓታዊ ስራሕትታትን ተግባራትን ፕሮግራም ሴፍቲኔት ልምዓት ከተማ ተመልኪቱ እቲ ጉጅለልኡኽ ካብ ስርዓተ ጾታ ደቡብ ሱዳን ህፃናትን ማሕበራዊ ድሕንነትን ሚኒስቴር ሕርሻን እታ ሃገር ዝተውፃፅኡ ምዃኖም ተሓቢሩ بوانا محداري جزات جانسو تشاينا شو كلون استمرح لوخ أديس أباتيو تيلوخ أب عالم لخم عرفون فرتي بولين تبصح من سير ديتا من سير قدات وصي أمباسادر برتقان أيانون كالوت لعلوت حلف تسرح من قسن أكباب لا غير ملام توم أولات تلوخ أب أديس أباب زهلوم تنحيت مثل علوت سمزي من قس فيدر إيزتا كايديوم
ዝብል ትጽቢት ኣሎ ሎሚ ኣብ አዲስ አበባ ዝኽፈት ጉባኤ ምትሕብባር ቁጠባ ቻይና አፍሪካ ከም ዝሳተፉውን ካብቲ ሚኒስቴር ዝረኸብናዮ ሓበሬታ የረድእ ኣብ ክልል ትግራይ 50 ሚእታው ዝራእቲ ዘበነ ምህርቲ 2016-17 ዓ.ም ከም ዝተኣከበ ቢሮ ሕርሻን ልምዓት ገጠርን ጊዜያዊ ምምሕዳር እቲ ክልል ኣፍሊጡ ምክትል ሓላፊ እቲ ቢሮ ኣይተ ኣበራ ከደነው እዋኑ ዘይሓለወ ዝናብ ኣብ ልዕሊ ዝራእቲ ጉድኣት ንኸየብፅሕ ተሓሲቡ ዝባፅሑ ዝራእቲ ናይ ምእካብ ስራሕ ይስራሕ ኣሎ ኢሎም ሓይሊ ዕማም ብምጥያሽ ብክነት ፍርያት ንምክልኻልን ዝተረኸበ ፍርያት በኣግባቡ ንምእካብን ይስራሕ ከም ዘለውን ገሊፆም በመሰረት እዚ ብጊዜያዊ ምሕዳር 10 ሚልዮን ብር ብምስላዕ ንዓፂድ ዘድሊ እታወታት ናይ ምምላእ ስራሕ ከም ዝተካየደ ተዛሪቦም ኣብ ምእካብቶም ዝራእቲ ሓይልታት ፀጥታ ሰራሕተኛታት መንግስትን ማሕበረሰብ ትምህርትን ሓዊሱ ልዕሊ 40,000 ሓይሊ ሰብ ይሳተፍ ከም ዘሎም ኣብሪሆም በመሰረት ዝተገብረ ርብርብ ድማ ክሳብ ሕዚ 50 ሚእታው ዝራእቲ ከም ዝተኣከበ ተገሊጹ ክብል ግልጋሎት ዜና ኢትዮጵያ ጸብጺቡሎም ኣብ ክልል ትግራይ ኣብ ምክልኻል ሕማም ካንሰር መንሽሮ በሪ ማህፀን ፍሉይ ጠመተ ከም ዝተዋሃቦ ቢሮ ጥዕና እቲ ክልል ኣፍሊጡ ኣብ ክልል ትግራይ ኣብ ምክልኻል ሕማም ካንሰር በሪ ማህፀን ፍሉይ ትኩረት ተዋሂብዎ ይስራሕ ከም ዘሎ ተገሊጹ ኣብቲ ክልል ወፍሪ ክታበት መከላኸሊ ሕማም መንሽሮ በሪ ማህፀን ኣብ ዝቕፅል ሶኒ ከም ዝጅመር እውን ተሓቢሩ ቢሮ ጥዕና ጊዜያዊ ምሕዳር ክልል ትግራይ ምስ ዝምልከቶም ኣካላት ብምትሕብባር ኣብ ከተማ መቐለ ኣብ ዘሰናድኦ መድረኽ ዘተ ሓላፊ እቲ ቢሮ ዶክተር ኣማኑኤል ሃይለ ከም ዝገለጽዎ እቲ ሕማም ኣብ ልዕሊ ደቂ ኣንስትዮ ኢሉ እውን ኣብ ማሕበረሰብ ዘብፅሖ ጉድኣት ንምክልኻል ብሓባር ምስራሕ የድሊ እቲ ሕማም ካብ መንሽሮ ጡብ ቀፂሉ ንሕብረተሰብ ስጋኣት ከም ዝኾነ ዝሓበሩቶም ሓላፊ ሰሙያ ጥዕናን መላእ ሕብረተሰብን እቲ ሕማም ንምክልኻል ካብ ወፍሪ ሓሊፉ ኣብ ስሩዕ ስራሕቲ እውን ትኩረት ክህቡ ከም ዝግባእ ገንዚቦም እቲ ወፍሪ ጊዜያዊ ምሕዳር እቲ ክልል በቢዞባኡ ምስ ዘለዉ ሓለፍቲ ማሕበራዊ ጉዳይ በቢብርኩ ምስ ዘለዉ ሰሙያ ጥዕናን ምስ ማሕበረሰብ ትምህርትን መዳርግቲ ኣካላትን ብምዃን ካብ 9 ክሳብ 14 ሕዳር 2017 ዓ.ም ኣብ ዘለዉ መዓልትታት ከም ዝሳለጥ ገሊፆም ጸገም ምእላይ ረሳሕ ፈሳሲ ከተማ መቐለ ንምቕራፍ ዘኽእል ፕሮጀክት መጠራቐምን መጽረይን ረሳሕ ፈሳሲ ከም ዝህነጽ ተገሊጹ እቲ ፕሮጀክት ካብ ባንኪ ዓለም ብዝተረኸበ 10 ሚልዮን ዶላር ከም ዝህነጽ ሚኒስቴር ማይን ኢነርጂን ፌደሪ ምስ መዳርግቲ ኣካላት ብዛዕባ እቲ ፕሮጀክት ሎሚ ኣብ ዘሳልጥዎ መድረኽ ዘተ ተሓቢሩ ተወካሊ ሚኒስቴር ማይን ኢነርጂን ኣይተ በለው ይበል ብብርካ ሃገር ፕሮጀክት መጠራቐምን መጸረይን ረሳሕ ፈሳሲ ክስራሕን ካብ ዝተሓረያ 23 ከተማታት መቐለ ሓንቲ ኢሎም ኣብ ተተለመሉ ግዜ ንክዛዘም ሚኒስቴር ማይን ኢነርጂን ኣድላይ ደገፍን ክትትልን ከም ዝገብር እውን ኣብሪሆም እቲ ፕሮጀክት ኣብ 10 ሄክታር መሬት ዝዓርፍ እንትኸውን ህንፀቱ ኣብ ውሽጢ 2 ዓመታት ብምዝዛም ንግልጋሎት ከም ዝበቅዕ ኣተሓባባሪቲ ፕሮጀክት ኣይተ ተወልደ ይደግ ተዛሪቦም ምስ ነበርቲ እቲ ከባቢ ሰፊሕ ምይይጥ ከም ዝተገብረን መሬቶም እኹል ካሕሳ ከም ዝተዋሃቦም እውን ሓቢሮም ኣብ ክልል ትግራይ መድረኽ ዘተ ንዳግመ ሕውየት ማሕበር ባህሊ ትግራይ ተሳሊጡ እቲ መድረኽ ብመተሓባበሪነት ማሕበር ባህሊ ትግራይን ጩራ ቡጊዳ ኪነ ጥበባዊ ማሕበርን ዝተዳለወ እንትኾን ካብ ምስረታ ማሕበር ባህሊ ትግራይ ጀሚሩ ኣብ ምዕቃብ ባህሊ ዝተሰርሑ ስራሕትን ሕዚ እትርከበሉ ቁመና ዝጠመቱ ጽሑፋት ቀሪቦም ተዘቲሎም ኣቦ መንበር ቦርድ ማሕበር ባህሊ ትግራይ ዶክተር ዳንኤል ተኽሉ ማሕበር ባህሊ ትግራይ ንብዙሓት ኣብ ጽቡቕ ብርኪ ዘብጽሕት ኢሎም ይኹን እምበር ንባህሊ ዝተዋሃቦ ቦታ እናቐነሰ ብምምፁ እታ ማሕበር ሰራሕተኛታታ ክሳብ ምብታን በፂሓላ ክብሉ ገሊፆም ብመሰረት ኣብ ባህሊ ዘለና ግጉይ ኣረዳድኣ ካብ ባህሊ ክንረኽቦ ዝግባእ ረብሓ ይረኸብናን ብምባል ባህሊ ኩላትና እንናበረሉ ስለ ዝኾነ እናተበላሾ ስቂልካ ምርኣይ ንመንነትካ ዘይምግዳስ እዩ ክብሉ ተዛሪቦም ዝንሓውየሉ ሕውየት ክተርፈናዩ ዝግባእ ካብቲ በፂሕና ዘሎ ብርክት ዝበለ በሰላታት ካብ መንጎ እናሓውየሎም መገድታት ሓደ ድማ ባህልና እዩ ክብሉ ዶክተር ዳንኤል ገሊፆም ስለዚ ምእንቲ ባህልና ኢልና ማሕበር ባህሊ ትግራይ ክትድሕን ክንረባረብ ይግባእ ክብሉ ዶክተር ዳንኤል ተኽሉ መልእኽቶም ኣመሓላሊፎም ማሕበር ባህሊ ትግራይ ኣብ 1988 ዓ.ም ካብ ትጣየሽ ጀሚራ ኣብ ባህሊ ምዕቃብን ምምዕባልን ብርክት ዝበሉ ስራሕቲ ከም ዝወገነት ኣብቲ መድረኽ ተገሊጹ
مكتتال ما ديزينا يتبي تقرنيا خم تركبوا كبرات تخاتل تمارسكم سلات كتاتلنا نمسكنكم حزب مسانات نحو بزرزرنا بزحرنا يوم زيناتات كنسجرنا ኢትዮጵያ ብሰንኪ ለውጢ ከባቢ ኣየር ዝበፅሓ ጉድኣት ንምንካይ ዘኽእሉ ስራሕቲ ቅድመ ጥንቃቐ እንዳሰርሐት እኳ እንተኾነት እቲ ጉድኣት ልዑል ብምዃኑ ካብ ዛዕባያ ሃገራት ቃል ዝሰኣተወ ሓገዝ ፋይናንስ ተግባራዊ ክኸውን ይግባእ ክብሉ ፕሬዚደንት ታየ ኣጽቀሥላሴ ተዛሪቦም ንጸብጻብ ዘኣማኑኤል መንግስቱ ዳብያሴን لوط خباب أير زسعبو قدعات نمنكاي سرعات قدمة نقاقة زرقحة بزملكت إثيوبيا كاب سرعات زرقحة مردات العلا كساب بساتلايت استوادده سقمت قدمة نقاقة كتسعب مزنحة بريزيدانت فيدرالي تايه أصقصلاسي تزاريبهم. In the past 5 years alone in my country, we have witnessed a fifth consecutive نزو حلفو حموشت عمتات إثيوبيا بمخنيات لوط خباب أير بزقاتمت دركي ببا عمتو زي توارث عنوت خفتن زرعتن أقاتي موايو أبقرباون بمهمان مريت بزحات نموت انتقالعو بأشحات زقصرو دما تمزابيلوم يوم بخمس زولو حدقاتات زيقاتات نكي قدو إثيوبيا قدم كبل بقلت ساتلايتات بمحجاز سرعت اما تخباب لوط أير ممحياش زخولو سرعتي سريحيا بتوسخي ببرك هاجر مس بيت عيو منسترات مس زتوزازو أبالات بموداد قبائي قدم متنقاق زرقحا ناسرحت تركب يخون امبار إثيوبيا كابزو سادتهم سقمتات قدمة نقاقة بسحالفة لو تقباب أير زسعبو قدعات زغف أبو مخانو بتعودي زعبي هاجرات قال زعتو وحاجز لو تقباب أير كتقبر خمس قبائيهم زقلسو بتهم بريزيدانت. The dangers we continue to face from climate incidents are surpassing our capabilities of early warning. بأنتار سقومتي قدمة نقاقة إثيوبيا ميلا سرارها حبرات منقستات شعيبة كاب زسرحة هاجرات أفريكا فلاميتيا بأنتار زي نتسقم تقالعت زغون خبابتات هاجرن زيقاتاتن بمردأتا بمملخات زقبرو قدمة نقاقة سقومتات بأوانو حاجزن مقبار نككال أب مسراح تركب أبتو كوباي بسقومت قدمة نقاقة بمخنيات لو تخباب أير زبزحو قدعتات نمنكاي ببع عمتو ببليون دولار أمريكا زقصر جنزب متراف كم زكاليو زتجلسا مغفار صراحتنياتات حقرات وصايت أميتو سلطنا وهم هلاو تجلسهم قام كوميتي لمعات حيل سب مغفار صراحن زعباتات تكنولوجي بايتو كل تهزبي من سير بيت صراحن كلتن مبري حتو أقرب اللام نسب صار سهل سلاسي مرها سلام مرساو قوام كوميتي لمعات حيل سب موافر سرحن زعباتات تكنولوجين بايتو وكلت هزبي منستر سرحن خيلتن مبرهري يهابلهم نزبلهم حتوتات العليو سفيح مبرهي كاب زتو هابلهم زعباتات وشتي وفر سرح وصا هاجر تصرحيو مچو يسرا الدل بمفتر مچو عدل سراح بمفتر تربحنا زيقاتات بمسفراح بمنزر معواي عدل سراح ناوز اي زقبرو وفتا زيقا زوفر له حاجر بزملكت مبرهي تزوها من مويا ያላቸው ሰራተኞች ናቸው እየተላኩ ያሉት እንተ አይነት ሙያ ዝውንኑ ሰራተኛታቲና እና ወፈርና ነርከብ በመበል ኻልአይ ናበይኑ ሀገርዮም ዝላኹ ዘለው ሕጋዊን አማራጭ ተከትለው ሲሄዱ ሕጋዊ መመረፂ ተኸትሎም እንትወፍሩ ሕድሕድ ሰብ ዝተሓዘሉ አገባብ ሕድሕድ መረዳእታ ካብ ጅማሮ ክሳብ መባፅሕ ዘሎ ከይዲ ብቴክኖሎጂ ዝተደገፈ ክትትልን ቁፅርን ዝግበር ብምዃኑ በዚ ማዕቀፍ ብዘሎ ኣሰራርሓ እዩ ዝውሕዝ ጤና ላይ مهندسنا لاي فلاغوتوች አሉ አብ ዘፈር ጥዕናን ምህንድስና ጠለባት አለው ከማላ አዝግባ ቅድመ ሁነት ዓለም ለኻው ወረቀት ምስክር ምብሓቲ ከም አብነት በሚኒስተር ጥዕና ዝዕመም ስራሕ አለው ምስ ሆስፒታል ጥቁር አንበሳ በመዃን ንሓኻይም በሰርቲፊኬት ብቁዕ ዝገብር ብብርካ ዓለም ለኽ አፍልጦ ዘለዎ ተካል አለው አብ ምህንድስና ብፍላይ ምስ ስዑድ ዝጀመርና ይስራሕ አለው እዚ በቅልጡፍ ተዛዚሙ ና ኤሌክትሪክ ባምባ ሰራሕተኛታት ሓዊሱ መሃንዲሳትን አርክቴክቸራትን ስዑዲ ትጠልብያ በመሰረት እዚ ናብ ሃገራት አውሮፓ ንምውፋር ቅድመ ምድለዋት ይግበር ምህላው ተሓቢሩ እዩ የጀመርነው የስልጠና የዝግጅት ሂደት አብ ዝጀመርናዩ ናይ ምድላውን ስልጠናን ከይዲ ካብ ዝተሓቆፈት ሓደ ዕዳጋ ኖርዌይን ስዊድንን እዩ እዚኦም ዓለም ሓይል ሰብ ዝጠልቡ ዕዳጋታት እዮም ብዝተማልአ ብርክ ሰብ ይወፍር ኣይጅመርን ብዝተማልአ አግባብ ግና ስልጠናታት ይውሃብ በምህላው ነትወፍር ዘድል ምድላዋት እንዳገበሩ ይርከበለው ዝቀረበ ትልሚ ናይቲ ቤት ዕዮ ሚኒስተር አንፈት ጠመተ ዘነጸረ ምዃኑ እቲ ቋሚ ኮሚቴ ገምጊሙ እዩ ይኹን እምበር እቲ ትልሚ ዝጥምቶም ዘፈራት ብንጹር ዘቐመጠ ብዘይ ምዃኑ ድኹም ጎን ብምባል ዝሓበሮ ነጥቢ እዩ ይሄ ከስልጠና ስልጠና አግባብነት ጥራት ድራሽነት ከማረጋገጥ አንጻር
እዚ ብመራይ ግቡእነት ስልጠና ብመንጽር ምርግጋጽ ተበጻሕነት ብዓይኒ ኣፈጻጽማን ተመዚናዮ ጽቡቕ ኣፈጻጽማ ምባል እንተኽኣልና እውን ብዕምቆት እንምዝኖ ከለና ሓጓፋት ዝሓዘ ምዃኑ ምርኣያታት ኣለዉ። ከምኡ እውን ዕዳጋ ተኮር ስሩዕ ስልጠና ክእለትን መማሓየሺ ዕድል ስልጠና ብምግፋሕ መዳይ ሕፅረት ኣሎ። ውሽጢ ዓድን ወፃእን ዝተፈጥረ ዕድል ስራሕ ብምግፋሕ መዳይ ዝሐሸ ተርእዮ ከም ዘሎ ከም ሕፅረት ዝተገልጹ ብጽሑፍ ከቕርበልኩም እየ። ትሑት ኣታዊ ስለ ዘለዎም ተቆፀርቲ ትካላት ውልቀ ቀጥታ ኢንቨስትመንት ወፃኢ ብዛዕባ ዝመሓየሸሉ ኩነታት ከምኡ እውን ኣብ ማእኸላይ ምብራቅ ብፍላይ ኣብ ሊባኖስ ብዛዕባ ዝርከቡ ዜጋታት ድሕንነት ዝጥምት በቲ ቋሚ ኮሚቴ ተልዒሉ ተዘቲሉ እዩ። ዝተመሓየሸ ማክሮ ኢኮኖሚ ቁጠባ ኢትዮጵያ ምብራቅ ኢትዮጵያ ብልምዓት ንምትእስሳር ዘለዎ ዓቕሚ ከም ዘዕቢ ሚኒስትር ገንዘብ ኣሕመድ ሽዴ ኣፍሊጦም። ብምክንያት መመሓየሺ ማክሮ ቁጠባ ኢትዮጵያ ዓቢ ምህላውን ሓቢሮም ነጸብጻብ ጌታቸው ባልቻ ሙሉ ብርሃን ግርማይ ዝተማለአ መማሓየሺ ማክሮ ቁጠባ ዝለዓለ ቅድመ ምድላው ተገይሩሉን ቅድም ክብል ናብ ስራሕ ምዝኣቱ መማሓየሽታት ብዝጠዓዓም መልክዕ ይትግበር ምህላው ሚኒስትር ገንዘብ ኣሕመድ ሽዴ ኣፍሊጦም። ኣብ ኣተገባብርኦ እውን ኣብ ዝሓለፉ 3 ኣዋርሕ ኣብቶም ዋና ዘፈራት ቁጠባ ዕውት ዝኾነ ውፅኢት ከም ዝተረኣየ ኣብሪሆም እቲ ዝተተለመ 800 ዕቤት ንምዕዋት ዘኽእል ምዃኑ እውን ሓቢሮም እዮም። ባለፉት 3 ወራት ዋና የእድገት አመልካቾች በግብርና ዘርፍ ኣብ ዝሓለፉ 3 ወርሕ ኣብቶም ዋና ዘፈራት ዘፈር ሕርሻ ማኒፋክቸሪንግ ንግድን ግልጋሎትን ከምኡ እውን ኣብ ምንቅስቃስ ዲጂታል ግልጋሎት ዝበረታታዕ ውፅኢት ተመዝጊቡ እዩ። ኣብ ቁጠባ ዘሎ ፈጻጽማ እናዓበየ እዩ ዘሎ። ቀረብ ሲሚንቶ እንትንርኢ እውን እናተማሓየሸ እዩ ዘሎ። ሓደሽቲ ፋብሪካታት ሲሚንቶ ናብ ስራሕ ምእታዎም ስዒቡ ለውጢ እናተረአየ እዩ ዘሎ። ኣብ ብረትን ኣብ ሓጺንን ነዳድን እውን ተመሳሳሊ ነገር እዩ ዘሎ። ዝሓሸ ከም ንሰርሕ ኣፈጻጽማ 3 ወርሕና ይሕብር ኣሎ። ካብ ዓለም ለኻዊ ትካላት ኣብ ታሪክ ዝለዓለ ሓገዝ ገንዘብ ከም ዝተረኸበ ዝገለጹ እቶም ሚኒስተር ጽዕንቱ ዕዳ ወጻኢ ንምቅላል ዘኽእሉ ዕውታት ዘተ ምዝምልከቶም ኣካላት ምስላጦም ሓቢሮም እዮም። በቅርቡም በዓለም ባንክና የዓለም አቀፉ የገንዘብ ድርጅት ዓመታዊ ስብሰባ ላይ ኣብ ቀረባ እዋን ኣብ ዝተሳለጠ ዓመታዊ ኣኼባ ባንክ ዓለምን ትካል ገንዘብ ዓለም ልኡኻት ኢትዮጵያ ሰፊሕ ተሳትፎ ገይሮም እዮም። ምስ ሓለፍቲ IMF ባንክ ዓለምን ምስ ካልኦት ትካላት ሰፊሕ ዘተ ኣሳሊጥና ኢና። እዚ እውን እፎይታ ዕዳ ወይ ከዓ ምሽግሻግ ዕዳ ንረኽበሉ እዩ። ቁጠባ ኢትዮጵያ ኣብ ምብራቅ ኣፍሪካ ቀዳምነቱ ሒዙ ከም ዝቐጸለ ዝገለጹ ኣይተ ኣሕመድ ሽዴ እቲ ዝተማልአ መማሓየሺ ማክሮ ቁጠባ ኢትዮጵያ ነቲ ዞባ ብልምዓት ንምትእስሳር ዘለዎ ዓቕሚ ዘዕቢ ምዃኑ ሓቢሮም እዮም። የኢትዮጵያ ኢኮኖሚ በመጠኑ ከቀጠናው ካሉ ሀገሮች ከፍተኛውን ድርሻ ከያዘ ብዙ ዓመታት ተቆጥረዋል። ቁጠባ ኢትዮጵያ ኣብቲ ዞባ ካብ ዘለዎ ሃገራት ብመጠኑ ዝለዓለ ብጽሒት ካብ ዝሕዝ ብርክት ዝበሉ ዓመታት ተቆፂሮም እዮም። ስለዚ ቁጠባ ኢትዮጵያ ኣብቲ ዞባ ዘለዎ እጃም ዝለዓለ ብርኪ ምዕባይ ኣድላይ እዩ። ትጽቢት እውን ይግበረሉ እዩ። ቀርኒ ኣፍሪካ ብልምዓት ንምትእስሳር ቅድሚ 5 ዓመታት ዝተመስረተ ኢኒሽቲቭ ውፅኢታዊ ንኽኸውን ኢትዮጵያ እትገብሮ ሓገዝ ሕዚ እውን ኣጠናኺራ ከም ትቕጽል ኣረዲኦም እዮም። በክቡር ጠቅላይ ሚኒስትራችን ሀገራዊ ለውጡ ከተደረገ በኋላ ብክቡር ቀዳማይ ሚኒስትር ሀገራዊ ለውጥ ምስተገበረ ሰላም ምብራቅ አፍሪካን ምትእስሳር ቁጠባ ዋና አጀንዳ ነይሩ እዩ። ስለዚ እዚ ተጠናኺሩ ንክቕጽል ኢትዮጵያ እናሃበቶ ዘላ ኣመራርሓ ተጠናኺሩ ዝቕጽል እዩ ዝኸውን። ዝተማልአ መማሓየሺ ማክሮ ቁጠባ ኢትዮጵያ ዘለዎ ጸገማት ብምፍታሕ ዕቤቱ ክቕጽል ብምግባር ዝተመዝገበ ውፅኢት ተጠናኺሩ ክቕጽል ኣብ ምግባር ክስራሕ ከም ዝግባእ ሚኒስትር ገንዘብ ኣይተ ኣሕመድ ሽዴ ኣፍሊጦም እዮም። ዜና ዕዳጋ ሰባብቲ ፓኪስታን ኣብ ኢትዮጵያ ብዓውዲ ኣልሙንየምን ሕርሻን ምውፋር ባህጊ ከም ዘለዎም ገሊፆም። እቶም ሰባብቲ ምስ ሚኒስትር ዴታን ንግድን ዞባዊ ምትእስሳርን ወይዘሮ ያስሚን ወሃብ ረቢ ዘትዮም። እቲ ዘታ መንጎ ክልተን ሃገራት ዘሎ ርክብ ንግዲ ንምጉልባት ኣብ ዘኽእሉ ዛዕባታት ጠመተ ዝገበረ ከም ዝኾነ ተሓቢሩ። ወይዘሮ ያስሚን ንዓመታት ዝጸንሐ ጥንኩር ርክብ ንግዲ ኢትዮጵያን ፓኪስታንን ክልተያዊ ምትሕብባርን ርክብ ንግድን ዘጠናኽር ሰነድ ስምምዕነት ተፈሪሙ ይምራሕ ኣሎ ኢለን። ፓኪስታን ካብ መንጎ ቅባታት እኽሊ ኢትዮጵያ ዝዕድጋ ሃገራት ከም ዝኾነት ብምግላጽ ናብቲ ሃገር ዝለኣኹ ፍርያታት ክብ ብምባል እቲ ርክብ ንግዲ ብዝበለጸ ንምጥንኻር ንደሊና ክብላ ገሊጸን። ኢትዮጵያ ኢንቨስትመንት ንግዲ ምቹእ ኩነታት ብምፍጣራ ሰባብቲ ፓኪስታን ዘሎ ወታዊ ኣማራጽታት ብምጥቃም ኣብ ዓውዲ ንግዲ ወጻኢ ንክዋፈሩ ጻውዒት ከም ዘቕረባ ካብቲ ሚኒስቴር ዝረኸብናዮ ሓበሬታ የረድእ።
كابوس أين بزحرنا يوزينا تنسجر تمالي بريزيدنتاو مرز أزكايد سومالان دحري مرز أنا بسروع من قصقاصا كم زملست تقليتهم تي بريزيدنتاو مرز أن تكايد أبزحات تكالات نقدي تعزين فقد كابسوهاهم حيدة تشكركرت وزع من قصقاص تقديبو يوعلوم لومي تنتكالات نقدي يخنا تشكركرتين بسروع من قصقاصان كم زتملسات حبيروم بسلامة ومن قدي كيدي محاب دمس يستخايد اللوت سيتون مفلات قصراي كايد سلازلو سومالان داويان دمس زهاب لو مرصا وصيتو يصبالو أموداتا أبوانا كتما صوماليا زخنت كتما مقادشو بزقات أمامتكعتي بومبا هيوت سلسة سبات حليفو تي أبوسن مقدي مقادشو زقات أمام فنجار بومبا أب مكينة أبالات دحنة نتاصرا كمز نبرز تقلصان تخون بتمتكعتي كل تابالات سطان حدا مقدنيان هيوتهم كمز حلفة تقليصو بتوسخي قبل علي كالو سلسة سبات قدات كمز بزحن حكمنا ناب هوسبيتال كمز توسدون تحبيرو مع المزيد حنة مقادشو علي أحمد أكالات سطابتي كبابي بمركب زعبات زقات أمام فنجار بومبا أدلاي مرمراي قبرو كمز اللو قليصهم الشباب بزعباتي زقات أمام متكعتي حلفنة كمز وسدم أنا دولو صبسي بالله كبرات تختاتلتي زيناوي مسنادونا قدمي مززامنا قند غنت بتاتنا كنزخاخركم ኢትዮጵያ ብሰንኪ ለውጢ ከባቢ ኣየር ዝበፅሕ ጉዳት ንምንካይ ዘኽእሉ ስራሕቲ ቅድመ ጥንቃቐ እንዳሰርሐት ምዃና ተገሊጹ